ክቡራትን ክቡራንን ተኸታተልቲ ሳሚ ቲቪ፣ መበል 20 ክፋል ይቕጽል። ዓወት ኣብ ልዕሊ ጸልማት፣ ጸሓፊ ታሪኽ ሳምሶም ዘራጽዮን። ወልዱ ኣቐዲሙ ኣብ ውግእ ኣሶሳ ምዕራብ ኢትዮጵያ ብ1989 ኣብ ዝተኻየደ ኲናት ኣብ ፈርሲ ዳንጉ ንሸሞንተ ኣዋርሕ ኣብ ሕክምና ዘጽንሐን ናይ ጅማት መብተኽትን ኣጓኒፍዎ ነበረ። ኣብ ሕክምና ክልተ ግዜ ተሰፍዩ ንሳልሳይ ግዜ ተተኮሰቶ። ሓኪም ንሳልሳይ ግዜ እንተተተኲሳ ምቑራጻ እያ ኢልዎ። እንተኾነ ግን ኣብ መበል ሳልሳይ ግዜ ጽቡቕ ጸጊናትሉ። ድሕሪ ውግእ ኣሶሳ ሓይሉ ካብ ብርጌድ 20 ናብ ብርጌድ 10 ተቐይራ ጸንሓቶ። ሽዑ ድፍዑ ኣጸቢቑ ከይተረጋግአ እዩ ኣብቲ ኣሃዱ ዓሪዶምሉ ዝነበሩ ድፋዕ ዝመጸ። ብሓለፍቱ ከምዚ ኢልካ ድፋዕ ኣይክትክእሎን ኢኻ ተባሂሉ ናብ ክፍልታት ክምደብ እኳ እሕበር እንተነበረ፣ ወልዱ ግን ከም ሕልሚ ጥራይ ይቖጽሮ ነበረ። ወልዱ ኣብታ ዝተመደበላ ሓይሊ ክልተ ካልኦት ኦፕሬተራት ስለ ዝነበሩ፣ ንሱ ሳልሳዮም ኮነ። ብኣጋጣሚ ምሸት እቶም ኦፕሬተራት መሳርሕቱ፣ "ኪድ እንዳ ቦጦሎኒ ሕደር" በልዎ። ንሱ ግን ኣበዮም። ወጋሕታ ሰዓት 3:30 ኣቢሉ ከፊላዊ ዝኾነ መጥቃዕቲ ብሓይሎም ተጀመረ። ደቂ ሓይሎም ምሸት ንሰለስቲኦም ምስ ረኣይዎም፣ "ጉጅለ ከነትሕዘኩም ኢና" ክብልዎም ክዋዘዩ ኣምስዮም። ልክዕ እቲ መጥቃዕቲ ከይፈለጥዎ ናይ 18 ክፍለ ጦር ሓደ ሻምበል ዝኸውን ተጸጊዕዎም ሓዲሩ እዩ። ሃንደበታዊ መጥቃዕቲ ከፈተሎም። ካብ ሓይሎም ሽዑ ንሽዑ ብርክት ዝበሉ ተሰውኡ። ሰለስቲኦም ኦፕሬተራት ወልዱ፣ ኪዳነ፣ ልኡል ካብቲ ቴንዳ ሓይሊ ናይ ድፋዕ ጎየዩ። ምስቶም ብህይወት ተሪፎም ዝነበሩ ደቂ ሓይሎም ብምዃን ከኣ ነቲ መጥቃዕቲ መከትዎ። ኣይደንጎየን፣ ነቲ ዘማች ሒዞሞ ዝነበሩ ድፋዓት ንምምላስ ኣብ ዝገበሮ ህጁም፣ ሳልሳዮም ዝነበረ ኪዳነ ኦፕሬተር ብቡምባ ኢድ ጸላኢ ተሰውአ። ወልዱ ፍስሃየ ሽዑ ፍሉይ ስምዒት ነበሮ። ነታ ስሕብ ዘብላ እግሩ ካብ ዓቕማ ንላዕሊ እናኣዛዘወ ካብ ከውሒ ናብ ከውሒ ክዘልል ተራእየ። ሽዑ ብጾቱ ስክፍታ ሓደሮም። እቲ ሽቶ ወቂዑ ድፍዖም ኣምለሱ። እንተኾነ ምስቲ ወልዱ ዘሪኦ ዝነበረ ነብስኻ ናይ ዘይምእላይ ጠባይ ብብራርያ ጥይት ከይስዋእ እዩ። ኩነታት እቲ ቦታ ካብ ቀዳመይቲ ሓይሊ ዝመጸት እንግሊዝ ዝተባህለት ዝመርሓ ሓንቲ መስርዕ ምስ በዓል ወልዱ ተሓጋጊዛ ኣረጋግኣቶ። ወልዱ ወልደማርያም ካብ ኣቦኡ ኣቶ ፍስሃየ ኣዲኡ ወይዘሮ ርግበ መንግስት ብ1972 ኣብ በለዛ ዝተባህለ ዓዲ ካብ ሸቃሎ ስድራ ቤት ተወልደ። ኣዲኡ ብንእስነቱ ከሎ ስለ ዝመተት ብዝኽትምና እዩ ዓብዩ። ንሱ ምስቲ ብ1980 ዝተሰለፈ ሓዉ ሓድሽ ክብገስ እኳ ሓሲቡ እንተነበረ፣ ሓዉ ስራሕ ኣለኒ ኣብ ካልእ እየ ኢልዎ ንሜዳ ተዓዝረ። በዚ ኸኣ ናይ ሽዑ መደቡ ተሰናኸለ። ኣቦኡ ብማሕታ ዝብል ኮድ መጸውዒ ዝጽዋዕ ዝነበረ ተጠርጢሩ ብጸላኢ ተኣስረ። ንሱ ኣባል ሓፋሽ ውድብ ህዝባዊ ግንባር ነበረ። ስርዓት ደርግ ጭብጢ ምስ ሰኣነሉ ፈትሖ። እንደገና ከይኣስሮ ብምስጋእ ስድራ ቤቱ ጠርኒፉ ብ1982 ንሱዳን ኣተወ። ወልዱ ኸኣ ካብ ሱዳን ንሜዳ ብምውራድ ብ1986 ተሰለፈ። ከደራይ ዝመልክዑ ጽቡቕ ጸጉሩ፣ ሕዉስ ጠባይ፣ ንኹሉ ነገር ቀልጢፉ ዝመዝን ልኡም ብምዃን ኣብ ዝኣምነሉ ተሪር ዝኾነ ወልዱ ኣብ ዓራግ ታዕሊም ድሕሪ ምውሳድ ኣብ ክፍለ ሰራዊት 70 ተመዲቡ ከም ኦፕሬተር ኮይኑ ሰርሐ። ሓምሻይ ክፍሊ ዝበጽሐ ወልዱ ንስራሕ ምልክት ግርም ገይሩ መሊኽዎ ነበረ። መሊኽዎ ነበረ። ደርግ ኣብቲ ኣብ ደቡባዊ ዞባ ኤርትራ ኣቐሚጥዎ ዝነበረ ክፍለ ሰራዊት ካልኦት ተደረብቲ መካናይዝድ ከቢድ ብረታትን ኣሰንዩ ብዓዲ ዃላ ገይሩ ብራማን ዓድዋን ኣትዩ ንመጥቃዕቲ ኢህወደግ ንምምካን ወፍሪ ኣካየደ። ሽዑ 12 መጋቢት 1991 ነበረ። ዓይነት ናይቶም ሰራዊት ጸላኢ ድማ ክፍለ ጦር 14 ምልሻ ስርናይ ብርጌድ ዘርኣይ ደረስን እዮም። ነቲ ወፍሪ ቴድሮስ ዝተሰመየ መጥቃዕቲ ኢህወደግ ንምትዕንቓፍ ዝገብሮ ወፍሪ ህዝባዊ ሰራዊት ሓርነት ኤርትራ ነዚ ወፍሪ ንምፍሻል ኣብ ግንባር ደቀምሓረ ዓሪዱ ካብ ዝነበረ ፓራ ኮማንዶ ናይ ኮማንዶ ፍሉይ ኣሃዱታት ተቐላጢፈን ብዓዲግራት ኣኽሱም ተጠውየን ንዓድዋ ክኣቱ ቁሩብ ተሪፍዎ ዝነበረ ሰራዊት ደርግ ኣብ ከባቢ ዓዲ ኣቡን ዓዲ ነብርን ሓኒቐን ኢድ ብኢድ ኣርከባሉ። ንሰራዊት ጸላኢ ጸራሪገን ናብ ኤርትራ መበገሲኡ ዓዲ ዃላ መለስኦ። ድሕሪ እዚ እዩ ኸኣ ኣሃዱታት ኮማንዶን ፓራኮማንዶን ህዝባዊ ሰራዊት ሓርነት ኤርትራ ናብ ታሪኻዊ ወፍሪ ዛዛሚ ኲናት ደንከልያ ዝጀመረ። ኣቐዲመን ፓራኮማንዶ ኣሃዱታት ሓንቲ በጦሎኒ፣ ናይ ኮማንዶ ኣሃዱን ነቲ ከቢድን ኣድካምን ጉዕዞ ናይ ምድረ በዳ ደንከልያ ሰንጢቐን ሃንደበታዊ መጥቃዕቲ ብምፍናው ንጢዖ ኣብ ሓጺር እዋን ተቋጻጺረንኣ፣ ካብኡ ብምቕጻል ንማርሳታት ዕዲባር ዓሶለ ነጻ ኣውጺኤን፣ ግን ከኣ ከም ተዋጋእቲ ጸበባ ነቲ ወጥሪ ንኽሰግሩ ነቶም ዝሕበነሎም ኣባላቶም ከም በዓል ማኩ ተመስገን፣ ኩምቸ ወዲ ኣርባዕተ ካልኦት ብጾትን ከፈሉ። እቶም ዝተረፉ ተጋደልቲ ክንዲ ኩሎም ኮይኖም ብነድሪ ኣበርቲዖም ይሰርሑ ነበሩ። ከም ተራ ይዋግኡ፣ ከም ሓላፊ የዋህዱ፣ ከም ምዑት ተዋጋኣይ ይዛበጡ። እቲ ኣብ ከባቢ ኣፋምቦን ዋድን ቤሉልን ብታንክታትን ካልኦት ከበድቲ ብረታትን ነፈርቲ ውግእን ተሰንዩ ዝተኻየደ ናይ ምድረ በዳ ውግእ፣ ኣብ መንጎ እቶም ክልተ ኣንጻር ሰራዊት ዝነበረ ናይ ፍልልይ መኸተን ተጻውሮ ናይ ባህርን ባዕላ ምድረ ደንከልያ ብመንፊት ነፍያን ገላሊሃን ኣርኣያቶም እያ። ነቲ ብ15 ሚያዝያ 91 ዝጀመረ ወፍሪ ንማርሳታት ጢዖ፣ ዕዲ፣ ባር ዓሶለ፣ ቤሉልን ተጋዳላይ ኣብ ውሽጢ ክልተ ወርሒ ኣብ ትሕቲ ቁጽጽር ኣእትዩ፣ ንዓሰብ ምስ ተገምገመ ደርግ ኣዝዩ ተሰናበደ። እቲ ንደቡባዊ ቀይሕ ባሕርን ከባቢኡን ንምክልኻል ከም እጃም ዝተዋህቦ መካናይዝድ ክፍለ ሰራዊት ጸላኢ በቲ ዝወረዶ ስዕረት ንወደብ ዓሰብ ፈጺሙ ከድሕና ከም ዘይክእል ስርዓት ደርግ ምስ ተረድአ፣ ካብ ውሽጢ ኤርትራ መጀመርያ ን17 ክፍለ ጦር፣ ደሓር ን18 ክፍለ ጦር፣ ን21ን 22ን ክፍለ ጦራትን ብተኸታታሊ ብምስሓብ ንዓሰብ ንምድሓን ኣብ ግንባር ቤሉል ናይ ሞትን ሕየትን ውግእ ተኻየደ። ሓጋዚ ኣብ ዘይብሉ ምድረ በዳ ቦታ ነዚ ዘጋጠሞም መስዋእትን መጉዳእትን ተጻዊሩ ኤርትራዊ ተጋዳላይ በቲ ዝነበሮ ውሱን ዓቕሚ ኣብ ዝተቖጻጸሮ ቦታ ግንባር ስድሪ ከይንሰሓበ መከተ። ዕላማ ህዝባዊ ሰራዊት ሓርነት ኤርትራ ነቲ ኣብ ግንባር ደቀምሓረን ጊንዳዕን ከረን ዓሪዱ ዝነበረ ክፍለ ጦራት ጸላኢ ከርቅቕ እሞ ነቲ ታሪኻዊ ዛዛሚ ኲናት ብግንባር ደቀምሓረን ሓያል ውሳኔ መጥቃዕቲ ኣካይድካ ብዓወት ንምድምዳም እዩ ዝነበረ። ደርግ ኣርባዕተ ክፍለ ጦራት ኣብ ከባቢ ኣስመራ ዝነበራ ግንባራቱ ንዓሰብ ንምድሓን ናብ ግንባር ቤሉል ምስ ወሰዶ፣ ደርግ ኣርባዕተ ክፍለ ጦራት ኣብ ከባቢ ኣስመራ ግንባራቱን ንዓሰብ ንምድሓን ናብ ግንባር ቤሉል ምስ ወሰዶ፣ ደርግ ኣብ ፍጹም መዋጽእ ዘይብሉ መፈንጠራ ምስ ኣተወ፣ ኣብ ለንደን ናይ ዘተ ሰላም ተጀመረ። ኣብ ግንባር ቤሉል ውግእ ኣብ ከባቢ ኣፋምቦን ዋድን ጻዕጺዑ ብርክት ዝበሉ ብሉጻት ተጋደልቲ ተኸፍሉ። ከምቲ ልሙድ ውግኣት ንድሕሪት ይምለስዎም እሞ፣ ሓይልና ኣደልዲልና ንቕድሚት ክንግስግስ ከይበሉ ተጋደልቲ በለን ጥራይ ኮነ። ንሓንሳእ ገጽ ብገጽ ኣብ ዝበርትዖም እዋን ተጋደልቲ ብጎኒ ወይ ብድሕሪት ንሰራዊት ጸላኢ ይሃርምዎ እሞ ዝደልይዎ ቦታ ይቆጻጸሩ ነበሩ። ዕሱብ ሰራዊት ጸላኢ ኣብቲ ንምርኣዩ ጥራይ ኣዒንትኻ ዘድክም ዘይውዳእ ከድካ ዝመስል ጎላጉል ኣጻምእ ምድረ በዳ፣ ጸሓይ ናብ ትዓርበሉን ትበርቀሉን ኣንፈት ዘይርድኣካ፣ ኣንፈት ዝሃድመሉ ስሒቱ ካብ መስመር ጽርግያ ኣዝዩ ይርሕቕ እሞ ብጽምኢ ማይን ብብዝሒ ከም ዕምባባ ሓጋይ ብኣግኡ ረገፈ። ወተሃደር ኣብ ልዕሊ ወተሃደር ተጎምበወ። ከም ዕምቂ መሬት ጸበበቶ፣ ምድረ ሰማያት ተኣኮተቶ። መቸስ ኣብ ምድረ በዳ ደንከልያ ቦጥ ዘምጻልካ ማይ ወይ ከኣ ኣብ ኣዝዩ ውሱን ዝኾነ ቦታታት እንተዘይኮይኑ ማይ ኣይርከብን እዩ። ነቲ ኣብ ቤሉል ዝነበረት እንኮ ማይ ዘለዋ ዒላ ንምቁጽጻር ዝተገብረ ደማዊ ኲናት ምዕራባውያን እንተዝርእይዎ ናይ ደቂ ሰባት ዘይኮነ ናይ ኣጋንንቲ ውግእ ኢሎም ምሰመይዎ። ቤሉል ግን ማይን መሬትን ተጋዳላይ ኣብ ትሕቲ ፍጹም ምቁጽጻር ኣእትዩ ኣጽንዓ ደኣ። ኣብቲ ግንባር ዝነበረ ዓቕሚ ሰብ ተጸንቂቑ ስለ ዝነበረ ተጋዳላይ ናይ መናውራ ውግእ ኣካየደ። ንጸላኢ ንምድንጋርን ሓይሊ ይድረቦ ከም ዘሎ ንምምሳልን ብቐትሪ ኣብቲ ግንባር ዝነበርኦ መካይን ንድሕሪት የብልወን እሞ ሰዓት 8ን 9ን ናይ ምሸት መብራህተን ወሊዐን ተፈናይተን ናብ ቀረባ ድሕሪኦም ዝነበረ ቦታ ከም ዝኣትዋ ይገብር። በዚ ኸኣ ሰራዊት ደርግ ኣብቲ ግንባር ተወሳኺ ራዕዲ ከም ዝሓድሮ ይገብርዎ ነበሩ። ስለዚ ክቡራት ተኸታተልቲ ሳሚ ቲቪ ጽን ኢልኩም ብምክትታልኩም የቐንየለይ እናበልኩ። ናይ ሎሚ መደበይ ኣብዚ ይፍጽም።